كابا قلقلو تلفزيون تعزو سلام تناتا قبل زغبركم تخطاتلتنا كمي تمسيو ساعات تشعات تخينو لهم ربع صوت وشعات قنبستلالو زينا مسنادو حيزنا لكم كريمنا لنا نمكتالكم بخبر زعد من مساهم تصنحن ميكال حرقي فلما قنبك أنت وتاتو فيلم مراحتي هاجرات المنقصاتنا بزبن منقصن إيرترانا يوهانا ملخت سديدون مصر هابتي بحري أستاد 1 بليون نافذ ودت حتى كرسي هواريدو جمهور ماموس بمغنيات بعنا سنة سمرتان سنة بابان ودجاتا كايدو أبزيناتات واتساي بريزيدنت بوتين بريزيدنت بايدن ركب كايدو كم زخولو تامزو أمريكا نتصطى إسيا باسفيك أب حركة زوتون تفتات كايد كم زلا تشاينا دقيمة وميسا أب هندية واشتحر مع تدعي ل 4,500 سبات بلا بدا كورونا فيروس كم زموتو تدريج زوزينا President Hizbut Republic China Xi Jinping, President Federal Republic German Frank-Walter Steinmeier, قدامي مستر تايلاند جنرال برايت تشان او تشات بريزيدنت ريبابليك سريلانكا غوتابيا راجاپاكسا كمو نጉስ ሞሮኮ محمد شارشاي بمغنيات ጽምብል መበል 30 ዓመት ናጽነት ኤርትራ ናብ ህዝብን መንግስትን ኤርትራ ናይ የውሃና መልእኽቲ ሰዲዶም ናይ ፕሬዝደንት ኢሳያስ አፈወርቂ ሙሉ ጥዕና ንኤርትራን ህዝባን ድማ ሰላምን ፍስሓን ብልጽግናን ዝተመነይቶም መራሕቲ ኣብዚ ለበዳ ኮቪድ-19 ከቢድ ሃገራዊ ጥዕናዊ ስጋት ኮይኑሉ ዘለዋን ኣብ መንጎ ሃገራት ዝግበር ምትሕጋዝን ምትሕባርን ኣገዳስነቱ ዕዙዝ ምዃኑ ብምጥቃስ ሕውነታዊ ዝምድና ሃገራቶም ምስ ኤርትራ ንምምዕባል ከም ዝሰርሑ ኣረጋጊጾም ፕሬዝደንት ህዝባዊት ሪፓብሊክ ቻይና ሺ ጂንፒንግ ብስም መንግስትን ህዝብን ቻይና ብስሙን ኣብ ሰደዶ መልእኽቲ ብተወሳኺ ኤርትራን ቻይናን ሓበራዊ ምትእምማን ዝነደቓ ሓቀኛታት መሓዙትን መሻርክትን ስለ ዝኾና ኣብ ኣገደስቲ ረብሓታትን መድያትን ክረዳዳኣን ክደጋገፋን መጽንሕን ሓቢሩ ነዚ ዝምድና እዚ ኣብ ዝተፈላለየ መርያት ብዝግበር ምድጋፍ ምድንፍዑ ኣዝዩ ኣገዳሲ እዩ ዝበለ ፕሬዝደንት ሺ ጂንፒንግ ናብ ዝለዓለ ደረጃ ንምብርኹ ብወገኑን ብወገን መንግስቱን ዘሎ ድልውነትን ቆራጽነትን ብምርጋጽ ሰናይ መንየቱ ገሊጹ ናብ ካልእ ዜና ምስግር ሚኒስትር ሃብቲ ባሕሪ ኣብ ምውዳድ ትሕተ ቅርጺ ምብርባር ልምዓት ጸጋታት ባሕሪ ምድንፋዕን ምቁጻርን ከባብያዊ ጥዕና ባሕሪ ሓያል ንጥፈታት ከሰላስል እንከሎ ኣብ ህይወታውያንን ኣትክልትን ባሕሪ እውን ሰፊሕ መጽናዕቲ ኣካይዱ እዩ ብዛዕባ እዚ ጋዜጠኛ በረሃ ኣስፋ ብመልክዕ ጸብጻብ ዘዳሎ ትሕዝተሎ ገረ መስቀል ገረጅድያ ሚኒስትር ሃብቲ ባሕሪ ልምዓት ጸጋታት ባሕሪ ንምብርባርን ንምድንፋዕን ብዘካይዶ ዘሎ ጻዕሪ ኣብ ዝሓለፈ ዓመታት ናጽነት ብኣስታት 1 ቢልዮን ናቕፋ ትሕተ ቅርጺ ኣዋዲዱ ዕማማት እቲ ሚኒስትሪ ልምዓት ሃብቲ ባሕርን ምሕደራን ምቁፅጻርን ጸጋታት ባሕርን ምዃኑ ዝጠቐሰ ግዝያዊ ዳይሬክተር ቤት ጽሕፈት ሚኒስትር ኣቶ ተኽለ መንግስቱ በዚ መሰረት ኣብ ምዕባለ ሃገራዊ ቁጠባ ግቡእ ከበርክት ምንጣፍ እቶትን መነባብሮን ገፈፍቲ ዓሳን ነበርቲ ገማግም ባሕርን ደሴታትን ምምሕያሽ ቅርጦውን ቀጻልነት ዘውሕስን ኣጠቓቕማ ጸጋታት ባሕሪ ምርጋጽ ከምኡውን ህይወታውያን ጸጋታትን ኣከባብን ምውሓስ ካብ ቀንዲ ዕላማታት ምዃኑ ሓቢሩ ጸጋታት ባሕርና ንምሕላውን ከባብያዊ ጥዕና ባሕርና ንምርጋጽን ዘገልግል ብቑዕ ኣዋጃትን ሕገጋትን ብምጽዳቕ ድማ ትሕዝቶን ጽሬት ኣከባብን ባሕርና ኣብ ምቁፅጻር ግቡእ ተራ ክጻወት ከም ዝጸንሐ እውን ኣብሪሁ ሚኒስትር ምስ ቆመ ኣብ 98 ክልተ ኣዋጃት ኣውፅኡ ነይሩ እዚ ኣዋጃት እዚ እቲ ቀንዲ ትሕዝትኡ እንታይ እዩ እቲ ኣዋጅ ስራሕቲ ዓሳ ኤርትራ ድብል መብዛሕትኡ ግዜ ምስቲ ምቁፅጻርን ምስቲ ምሕደራን ጸጋታት ተተሓሒዙ ዓበይቲ ሕግታት ሒዙሉ ማለት እዩ ቀዳማይ ኣብ ባሕሪ ኤርትራ ትነጥፍ መርከብ ትኹን ጃልባ ይኹን ሰብ መጀመርታ ሕጋዊ ፍቃድ ሚኒስትር ሃብቲ ባሕሪ ክህልዎ ኣለዎ ዝብል ሕግጋት ኣሎ ማለት እዩ 8 ማይል ካብ ገማግም ባሕሪ 4 ማይል ካብ ደሴታት እዘን ዓበይቲ መራከብ ዝበሃላ ክሰርሓ ኣይፍቀደን እዚ ክልተ ዓበይቲ ዕላማታት ኣለዎ ማለት እዩ ሓደ እቲ ምንጭ ናይቲ ህይወታዊ ዝሕነት ዝኾነ ቦታ ኣብዚ ቦታ እዚ ይደሎ እዚ ዓበይቲ መራክባን ዝንሕደ ሰሪሐን ነቲ ዕምባባ ባሕርን ሳዕሪ ባሕርን ትቐንዲ ነቲ ህይወታዊ ዝሕነት ቦታ ስለዝኾነ መፋረድ ዝኾነ ቦታ ቀልጢፈን ክዕንዎ ክእለን ስለዚ ሕጂ ንዕኡ ንምውጋድ ኣብዚ ክኣትዎ ኣይፍቀደኒ
ልምዳዊ ምግፋፍ ዓሳ ንምምዕባል ብዝምልከት ድማ ግዜያዊ ዳይሬክተር ጨንፈር ስነዳን ሓበሬታን ኣቶ ማሕሙድ እድሪስ ገፈፍቲ ዓሳ ብማሕበራት ንምውዳብ ብዝተዓመ ስራሕ ኣብ ዞባ ደቡባውን ሰሜናውን ቀይሕ ባሕሪ ብድምር 37 ተራድኦታት ገፈፍቲ ዓሳ ብምቋም ንጥፈታተን ንምሕያል ቴክኒካዊ ሞያውን ምሕደራውን ስልጠናታት ከምኡውን ዓይነታዊ ሓገዛት ከም ዝተገብረሎም ገሊጹ እዚ ኣብ ጋማግን ባሕሪ ዝርከቡ ገፈፍቲ ዓሳ ኣብ ምዕራይ ናይ ሞቶራት ናይ ጀላቡ ናይ ሞቶር ናይ ደገ ይኩን ናይ ውሽጢ ከባቢ 700 ከፋፋይ ዓሳ ትምህርቲ ተዋሂቡ 2014 እዚ ድሕሪ ዓመትን ኣብ 2016 ከዓ ንዚኦም ኣብ ነፍሲ ወከፍ ዓዲ ኣብ ዞባታት ሰሜናዊ ቀይ ባሕሪን ደቡባዊ ቀይ ባሕሪ ዓዳዊ ቤት ዕዮ ወይ ወርክሾፕ ኣብ ሰሜናዊ ቀይ ባሕሪ ሓደ ኣብ ገላዕሎ ካልኣይ ቤንጋል ሳልሳይካ ኣብ ዱርበሸት ኣብ ዳህላክ ራብዓይካ ኣብ ጀምሕሊ ኣብ ዳህላክ እዚን ኣብ ዞባ ሰሜናዊ ቀይ ባሕሪ ኣብ ዞባ ደቡባዊ ቀይ ባሕሪ ከዓ ኣብ ቲዖ ኣብ በረዓ ሶውደ ኣብ ዕዲ ኣብ ዓሰብ ኣብ 4 ቦታታት ማለት እዩ እቲ ኣብ ማእከል ሙያዊ ስልጠና ሕርጊጎን ካልእን ዝተዋሃበ ስልጠናታት ድማ ምምራሕ ጀላቡ ሜላ ምግፋፍ ዓሳ ኣታሕዛን ኣሰራርሓን ዓይነታት ምግቢ ዓሳ ጽገና ሞተረታት ምቁፅጻር ብቕዓት ዓሳ ምሕደራን ምቁፅጻርን ባሕርን ጸጋታቱን ከም ዘጠቓልል ጠቒሱ ኣስታት 2400 ገፈፍቲ ዓሳ ከም ዝሰልጠኑ ልዕሊ 151 ሚልዮን ናቕፋ ዝዋግኡ ጀላቡ ሞተረታትን ሰኪዕትን ዝርከቦ ናውቲ ብሓገዝን ልቕሕን ከም ዝተዋሃቦም ኣቶ ማሕሙድ ኣፍሊጡ ምምዕባል ዓቕሚ ሰብ መሰረት ናይ ኩሉ ዝውጠን መደባት እዩ ዝበለ ግዜያዊ ዳይሬክተር ጨንፈር ምርምር ኣቶ ማሕታ ጎይቶም ድማ እቲ ሚኒስትሪ ዓቕሚ ኣባላቱ ክብ ንምባል ንልዕሊ 200 ኣብ ውሽጢ ሃገርን ወፃእን ብዝተፈላለየ ሞያዊ ከም ዘሰልጠነ ሓቢሩ ብቕዓት ዓሳ ንምርጋጽ ብዝተሰላሰለ ዕዮ ካብ 2002 ክሳብ 2012 ብዝተኻየደ መርመራታት ብቕዓት ዓሳ ኤርትራ ግቡእ ኣህጉራዊ ደረጃታት ምቁፅጻር ምግቢ ከም ዝማልአ ከም ዝተረጋገጸ ዝጥቀስ ኣቶ ማሕታ ኣብ ማያት ቀይሕ ባሕሪ ኤርትራ 600 ዓሌታት ዓሳ 5 ዓሌታት ጎብየ ባሕሪ 7 ዓሌታት ዓሳ ነባሪ 9 ዓሌታት ኣቡ ሰላማ 78 ዓሌታት ኣዕዋፍ ባሕሪ 220 ዓሌታት ዕምባባ ባሕሪ 8 ዓሌታት ሳዕሪ ባሕሪ ከምኡውን ኣስታት 286 ዓሌታት ፀህያይ ባሕሪ ከም ዝተለለዩ ገሊጹ ሕጂ ካብቲ መጽናዕቲ ዝገበርና ክሳብ 220 ዓሌታት ዕምባባ ባሕሪ ከም ዘለና ፈሊጥና ኣለና ብብዝሒ ኸ ኣብ ከባቢ ዳህላክ ከም ዝርከቡ ካልእ ኣብ ኣዕዋፍ ባሕሪ ዝገበርና መጽናዕቲ ኣሎ ኣዕዋፍ ባሕሪ እውን ከባቢ 200 ዝኸውን ኣዕዋፍ ባሕሪ ኣዕዋፍ መሬትን ኣዕዋፍ ባሕሪ ናብ ገማግም ናብ ደሴታት ከም ዝርከባ ኣረጋጊፅና ካብዚአን 200 ንብል ዘለና እተን 78 እተን ሓቀኛታት ኣዕዋፍ ባሕሪ ዝበሃላ እየን ማለት እዩ ካብዚአን 78 ካ እተን 22 ኣብ ኤርትራ ኣብይ ኣብተን ከባቢ 180 ከባቢ 200 ደሴታት ከም ዝወልዳ ተረጋጊጹ ኣሎ ማለት እዩ ብዘይካዚ ኣብ ደሴታት ዳህላክን ከባቢኡን ከምኡውን ኣብ ባፅዕን ዓሰብን ልዕሊ 200 ሄክታር ገረብ ሾራ ከም ዝተተኽለ ኣብ ምውጋድ ብከላ ባሕርን ዕንወታ ከባብን ሓያል ምቁፅጻር ክግበር ከም ዝጸንሐ ብደረጃ ሃገር ድማ ኣብ 71 ዲጋታት 3 ዓይነት ዓሳ ከም ዝተዘርኡ እቲ ዝተረኽበ ሓበሬታ የነጽር ጽላት ሃብቲ ዓሳ ንምምዕባል ዕቱብ ጻዕርታት እኳ ክካየድ እንተጸንሐ ገና ኣብቲ ዝድለ ደረጃ ስለ ዘይተበጽሐ ዛጌት ካብቲ ገዚፍ ትሕዝቶ ሃገር 10 ሚእታዊት ጥራይ ናይ ምምዝማዝ ዓቕሚኡ ተደሊቡ ዘሎ ሓበሬታ ካብ ሚኒስትሪ ጥዕና ሎሚ 19 ግንቦት ኣብ ሞሸቢ ማእከላት ዞባታት ደቡባዊ ቀይሕ ባሕርን ጋሽባርካን ብዝተገብረ ናይ ላቦራቶሪ ምርመራታት 8 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ንሳቶም ድማ 6 ኣብ ዞባ ደቡባዊ ቀይሕ ባሕሪ ማለት 4 ኣብ ዓሰብ 2 ኣብ ጢዖ ከምኡውን 2 ኣብ ዞባ ጋሽባርካ ማለት 1 ኣብ ባርንቱ 1 ድማ ኣብ ተሰነይት ወሺቦም ዝጸኒሖም በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3887 በፂሕሎ 3700 ካብዚኦም ሓዊዮም ዝተፋነው 14 ብሞት ዝተፈለዩ 173 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 19 ግንቦት 2021
معزاز ጥዕናን ጽቡቕ ህላወን ንኹሉ ኤርትራዊ ኣብ ኩሉ ዕድመ ዝብል ሸቶ ዘለዎ ሃገራዊ ፖሊሲ ጥዕና ኤርትራ ኣብ ውሽጢ 30 ናይ ናጽነት ዓመታት 3 ግዜ ከም ተኸለሰን ከም ተመሓይሸን ካብ ሚኒስትሪ ጥዕና ዝተረኸበ ሓበሬታ ይርድእ። ጋዜጠኛ ዳናይት ገብረ ህይወት ዘዳለወቶ ትሕዝቶ ይስዕብ። እቲ ኣብ 1991 ከምውን ኣብ 2010-2021 መምስ ዝተኣትወ መድረኽን ቀዳምነታቱን እናተመሓየሸ ዝመጸ ሃገራዊ ፖሊሲታት ምስ ካልእ ሃገራዊ ዞባውን ኣህጉራውን ዳግመ ስርርዕ ዝሳነ ምዃኑ ዝሓበረ ዶክተር ምስማይ እዚ ሕጂ ዝስራሓሉ ዘሎ ፖሊሲ ነቲ ዝጸንሐ ሰፊሕን ዓሚቑን ክለሳ ተገይሩሉ ዝተዳለወን ክሳብ 2030 ዘስርሕን ከም ዝኾነ አብሪሁ መጀመርያ ፖሊሲ ዝወጸሉ بدر حرنت أبوش شدش ورح كيما الأخلا بعلت عصرت حدا شمشعت من 9 حدا أقعدت أحداث إيرترا أب قصري عصران كلتن قدامي عمت نسبة تقل حمالتي سلاز دحر حرنت شدش ورح أبزي مل جزء بوليس نايت إننا وتيو نسبون تقل حبوب ودحر حرنت مالتي حجيت تي مسرتنا شمشعت من 9 حدا هاجروا بوليس عنا تنكمل انتين حدا من قص محبره وفتحي زبل سفحن معورين زرقح اقلقلوتاتن عدلاتن زبل تي رأس مركوسا زبل نطف تصادفو حزبي زي ان جيتنا 4 ناي ابرتاو قلسي زما عبلا قندي متكلاتنا حزباو غنبارين معزاز ጥዕናን ጽቡቕ ህላወን ንኹሉ ኤርትራዊ ኣብ ኩሉ ዕድመ ከም ሸቶ ዘቐመጠ ሃገራዊ ፖሊሲ ጥዕና ኤርትራ ጥዕናን ጽቡቕ ህላወን ህዝቢ ኤርትራ ምዕዛዝ ዝብል ራእይ ንምስማር ዝዓለመ ምዃኑ ጠቒሱ ድማ ኣድማዒ ብቕዓትን ቀጻልነቱን ዝተረጋገጸ ኣገልግሎት ጥዕና ንምቕራብ ነፍሲ ወከፍ ዜጋ ድማ ንፋይናንሳዊ ይኹን ካልእ ጸገም ከይተቓልዐ ነቲ ዝቐርብ ኣገልግሎት ክጥቀመሉ ዘኽእል ምቹእ ባይታ ንምፍጣር ብዕቱብ ይሰርሕ ከም ዘሎ ኣረዲኡ ዝቐርብ ኣገልግሎት ጥዕና ኸዓኒ ኩሉ ዜጋ ንፊናንሳዊ ይኹን ዝኾነ ካልእ ጸገም ከይተቓልዐ نت زغرب أقولت أن نختكم له زخل بيتا مشو بيتا كله مالتي سلز أقولت تقربوا نحرد كبير وسب أنت أريحه أنت أخذكم له زكل كينو ترجم يقولون مالتي سلزي فينانساوي يكون كالت كي تقال أخذكم له زخل بيتا أخذت حلو ما زين كلتين هجي ترى نايت مينستري إلنا نوسدن مالتي أب هلو كفلي تمالالست حمومات أب زتفلالي صفحني هوسبيتالات قصرهم رئينا أب مدبرت عنا كفليت كابسة سنعفا حموشنا عفانا بلا بدرجة إذا خير أب ما أكلت عنا كفليت ناي تمالالست حمومات حموشنا عفا 10 عفايو أب كوما وهوسبيتال حموشنا عفا 10 عفانا بلا بدرجة إذا خير أب زواوي موكس هوسبيتال شدشنا عفا 10 عفانا بلا بدرجة إذا خير أب أوروتا موكس هوسبيتال ناي تمالالي سمزحكم سبا كاب 10 شنعفا 25 شنعفا 50 شنعفا أنا بلا بدرجة يغزل ناي هلو كفليت ناي دقيسهم زحكم حمومات كفليت مسنر دماني ببتصفو أبو مأكل تعنا نمعتي حدا نعفاي زخفل أبو كوماو هوسبيتال حدا نعفاي بتماساسالي أبو زوباوي موكس هوسبيتال كاب 50 نعفا ببدرجة يغزل أب أوروتا موكس هوسبيتال كفليت نمعتي ناي دقيسهم زحكم حمومات قطري كاب 30 نعفا 150 نعفا كلتا 100 نعفا أنا بلا ببدرجة يخيل إزي هلو كفليت ناي دقيسهم أقلقلو تعنا زرخبو حموماتي دكتور مسماي أم مجلتيو منيستر تعنا كاب 2021 كساب 2030 أوتيو وزلو بعينتو زتفلي هاجراو بوليسي تعنا من رقاقات أدماساوي شفل تعنا مقراب ملؤن أدلاين أقلقلو تعنا من رقاقات بقعات زوهاب أقلقلو تعنا مدنفع وهود موسى أبو زحات سلاتات مدلدال قنوع سلوطن أدمع شركنات كمون من رقاقات بوليتيكاوي توفاين الزبلو زركبوهم 11 ميلاتات كم زاد تغال الحبيروم تن علامات حجي تقدميتي من محياش درجان تعنان من كاي تعنت حمام حجي درجات عنا من محياشن اتي باردن نبلو تعنت ناي حمام كاخ من كاي تقدميتي مالتي كلاي نبز حمامات زن نبدلت عنا زمرحت انقطات تن رقحيتاتن قدلت عنا خا من كاي ثالثاي دلونت محيال دلونت سرعه غير ملسن حدغان زو حسنات عنا مالتي هيل سكيورتي نبلو
ድሉነት ድሉ ኮን ኣለዎ ዝኾነ ፀገም ምስ ዘጋጥም ከምዚ ናይ ኮቪድ ዘጋጥመና ምስ ዘጋጥም ዝኾነ ካልእ ሓደጋ ምስ ዘጋጥም እቲ ስርዓተ ጥዕና ድርኩመሽ ክኸውን የብሉን ክፃወር ክእል ኣለዎ ማለት እዩ ዕቤት ቁፅሪ ትካላት ጥዕና ብዓይነት ኣብ 1991 ክሳብ 2021 ክንርኢ ከለና ቁፅሪ ሆስፒታላት ኣብ 1991 16 ጥራይ ነይሩ እዚ ቁፅሪ እዚ ኣብዚ ግዜ እዚ 36 በፂሑ ኣሎ ትካላት ጥዕና 5 ጥራይ ነይረን ኣብ 1991 እዚ ቁፅሪ እዚ 53 በፂሑ ኣሎ ኣብ 2021 ኣብ 1991 መደብ ቁፅሪ መደበራት ጥዕናን ክሊኒካትን 72 ጥራሕ ክነብር እንከሎ ኣብዚ ሒዝናዮ ዘለና ዓመት 2021 እቲ ቁፅሪ 219 በፂሑ ኣሎ ብጠቕላላ ድምር ቁፅሪ ክንርኢ ከለና ኣብ 1991 ኣስታት 93 ትካላት ጥዕና ጥራሕ ክነብራ እንከለዋ ኣብዚ ግዜ እዚ ቁፅሪ ትካላት ጥዕና 308 በፂሑ ኣሎ እዚ ድማ ናይ 231 ሚእታዊት ዕቤት ኣመዝጊቡ ኣሎ እዚ 4 ክፋላት ዝሓዘ ሃገራዊ ፖሊሲ ጥዕና ምስ ህሉ ኩነታትን ብድሆታትን ከምኡውን መሪሕ መትከላትን ክብርታትን ህዝብን መንግስትን ኤርትራ ዝዛመድ ምስ መትከላትን ቻርተር መንግስቲ ኤርትራ ዝሳነ ኣብ መሰረታዊ ክንክን ጥዕና ዘሎ ዝተሓደሰ መብፅዓን ዘመናዊ ኣጠማምታን ዘቕርብ ከም ዝኾነ ብዝርዝር ገሊጹ نمسجنك ጋዜጠኛ ዳናይቱ ገብረ ህይወት ናብ ካልዚና ምስንሰግር ተማሃሮ ማእከል ሞያዊ ስልጠናታት ማሞስ ብምኽንያት መበል 30 ዓመት ጽምብል ናጽነት ወትሩ ንኹሉ ድልዋት ኣብ ትሕቲ ዝብል ቴማ ትምህርታዊ ስነ-ጥበባውን ስፖርታውን ውድድራት አካይዶም እቲ ካብ 14 ክሳብ 16 ግንቦት ኣብ ሳዋ ዝተኻየደ ንጥፈታት ሓፈሻዊ ፍልጠት ክትዕ መድረ ግጥሚ ሓጺር ዛንታ ምሪት ቅዳ ኣልባሳት ድግማ ሃገራዊ ደርፍታት ምስሊ ገድሊ ባህላውን ዘመናውን ትርኢት ከምኡውን ድራማ ዘጠቃለለ መንባሩ ወኪሌሪና ሓቢሩ ስፖርታውን ባህላውን ንጥፈታት ተማሃሮ ምስ ካሪክለማውን ንጥፈታት ተሳኒዩ ዓመታዊ ብስሩዕ ከም ዝካየድ ዝገለጸ ዳይሬክተር ማእከል ሞያዊ ስልጠናታት መምህር ተስፋይ ተወልደ ክካየድ ዝቐነየ ንጥፈታት ንታሪኻዊ ኣመጻጽኣ ህዝቢ ኤርትራ ናጽነቱ ንምጭባጥ ዘካየዶ ቃልስን ዝኸፈሎ ከቢድ ዋጋን ከምኡውን ድሕሪ ናጽነታ ብኩሉ መዳያት ዝተዓመ መደባት መኸተን ልምዓትን ዘንጸባርቕ መንባሩ ኣረድዩ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ በወገኑ ተማሃሮ ማሞስ ብመልክዕ ውድድር ዘቕረቦ መሰናዶታት ንብቕዓቶም ኣብ መዳይ ባህሊ ዘነጽር ምዃኑ ብምጥቃስ ኣብ መጻኢ ብዝለዓለ ክቕጽልዎ ተላብዩ كبرات عزبتي العزام السجاجريتنا هجراوزينات حيزكم للسوق مين مكتالكم كنت قصول دقيمة وغبر عدم زيناو من سنادو إرسيفينا عطلي كبرات عزبتي زي صعب زيناو تعين بريزيدنت روسيا فلاديمير بوتين بريزيدنت أمريكا جو بايدن نابك أربعة متسايكة تاوركبك كايرو كم زغلو منجس روسيا بزوجو مجلسي آميتوم أفنيا منجس روسيا لو مع صوتو جعت جنبوت أبز هابو غازيتا ومجلسي كريتيو مراحتي أب كريتاو زمدناتا تاب زجبرو ركب استراتيجيكاوي مرقا العلا غالبو كم زوهابو حابيروم انتغونا جنتي أفنيار كريتيو مراحتي معسن أبين كم زغون أيتقسن بريزيدنت بايدن كم أكال نايتي أبز متصور حسنة أب هاجرات أوروبا زكايرو عرت مس بريزيدنت بوتين كتاو ركب كايد ديليت كم زلويو جالسون يروم መንግስቲ ኣሜሪካ ርክብ ክልቲኦም መራሕቲ ቅድሚ ምክያዱ ፍልልያት ክልቲኦም ሃገራት ንምጽባብ ዲፕሎማስያዊ ስጉምቲ ክወስድ ኣለዎ ኢሉ ከም ዝኣምን እዩ መንግስቲ ሩስያ ክሕብር ጸኒሑ በዚ ድማ ርክብ ክልቲኦም መራሕቲ ኣብ ምጽባብ ፍልልያትን ብሰንኪ ጂኦፖለቲካዊ ረብሓታት ተፈጢሩ ዘሎ ምትፍናንን ኣስተዋጽኦ ክህልዎ ትጽቢት ኣሎ ይቕሬቶም ትጽቢት ሓያሎ ተንተንቲ ህልው ኩነታት ኮይኑሎም أمريكا نتصتا آسيا باسفيك أب حركة زوتون تفتات كايد كم زلا تشاينا بعصوتو شومة جنبوت دقيمة وغيسام تشاينا نزحبرت أمريكا بعصوتو شوعة جنبوت ميسايل كواد دلا زغل عرموش شناي وج مركب بما يعتدسي تايوان دحري محلافاي يتي سقومتي نتصتا نايتي كبابي بقالو تازوتولون زي مقراو أمريكان تشاينا مليسو زشحكرن مخانيو منيسر قديات وصاي تشاينا رديوم
ኣሜሪካ ትስጉምቲ ኣካል ናይቲ ኣብ ሃገራዊ ማያት ተካይዶ ልሙድ ንጥፈታት ምዃኑ ብምሕባር ነቲ ካብ ቻይና ዝመጻ ወቕሳ ነጺጋቶላ ኣሜሪካ ብማያት ደሴት ታይዋን መራኸቢ ውግእ ከተንቀሳቐስ ናይ ፈለማ ከም ዘይኮነ ቻይና ብትሪ ክትቃውሞ ከም ዝጸንሐትን ጸብጻባት የረዱም ብዘይካዚ ኣሜሪካ ነታ ደሴት ክትገብሮ ዝጸንሐት ገዚፍ ወታደራዊ ደገፍ ንቻይና ክቕጥዕ ጸኒሕሎም ደሴት ታይዋን ኣካል ልኡላዊ ግዛት ሃገሩ ምዃና ዝገልጽ መንግስቲ ቻይና ኣሜሪካ ንፖሊሲ ሓንቲ ቻይና ከተኽብር እዩ ብተደጋጋሚ ክጽውዕ ጸኒሑ ኣብ ህንዲ ኣብ ዝሓልፈ 24 ሰዓታት ጥራይ ልዕሊ 4500 ሰባት ብለበዳ ኮሮና ቫይረስ ከም ዝሞቱ ጸብጻባት ጥዕና እታ ሃገር ኣፍሊጦም እቲ ኣሃዝ ኣቐዲሙ ኣብታ ሃገር ኣብ ውሽጢ ሓደ መዓልቲ ካብ ዝተመዝገበ መጠን ሞት እቲ ዝለዓለ ኮይኑ ኣሎ በዚ መሰረት ኣብ ህንዲ ብሰንኪ ኮሮና ቫይረስ ዝሰዓበ ጠቕላላ መጠን ሞት ናብ ልዕሊ 283,000 ዓሪጉ ከም ዘሎ ተፈሊጡ ብዘይካዚ ኣብ ህንዲ ኣብ ዝሓልፈ 24 ሰዓታት ኣስታት 270,000 ሰባት ከም ተለኽፉ ዝገለጹ ጸብጻባት ጠቕላላ ቁጽሪ መልከፍቲ ናብ 26 ሚልዮን ተጸጋጊዑ ከም ዘሎ ኣረዲኦም ብሰንኪ ኮሮና ቫይረስ ብዝሰዓበ መጠን ሞት ኣሜሪካ ብቀዳማይ ደረጃ ክስራዕን ከላ ብራዚልን ህንድን ድማ ካልኣይን ሳልሳይን ደረጃ ሒዘን ኣለዋ ብደረጃ ዓለም ጠቕላላ መጠን መልከፍቲ ኣስታት 165 ሚልዮን ክበጽሕ እንከሎ ሞት ከዓ ናብ ልዕሊ 3.4 ሚልዮን ዓሪጉ ኣሎ ኢስራኤል ናብ ወሽመጥ ጋዛ ንዝኣቱ መስመራት መጓዓዝያ ዳግማይ ብምዕጻዋ ንነበርቲ ናይቲ ወሽመጥ ዝግበር ሰብኣዊ ረድኤት ከም ተዓናቕፈ ማዕከናት ዜና ኣቃሊሐን እቲ መስመራት ጸጥታዊ ስጋት ከም ዝፈጠረላ ብምሕባርያ ኢስራኤል ነቲ ናይ ምዕጻው ስጉምቲ ከም ዝወሰደ ትገልጽ ዘላ እቲ ስጉምቲ ማሕበር ቁጠባውን ጥዕናውን ጸገማት ናይቶም ብሰንኪ ደብዳብ ዝተመዛበሉ ነበርቲ ወሽመጥ ጋዛ መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ በቲ ኣብ መንጎ ኢስራኤልን ምንቅስቓስ ሓማስን ዝቕጽር ዘሎ ግጭትን ምልዋጥ ደብዳብን ኣብ ውሽጢ 10 መዓልትታት ልዕሊ 200 ሰባት ክቕተሉ እንከለዉ ልዕሊ 52,000 ፍልስጥኤማውያን ካብ ኣባይቶም ከም ተመዛበሉ እዩ ዝግለጽ ዘሎ ብሰንኪ እቲ ገና ዘይቋረጸ ግጭት ኣብ ትሕተ ቅርጺ ወሽመጥ ጋዛ ከቢድ ንዋታዊ ዕንወት ይወርድ ኣሎ ኣብ 2014 ኣብ መንጎ ኢስራኤልን ምንቅስቓስ ሓማስን ብዝተወልዐ ግጭት ልዕሊ 2,000 ሰባት ከም ተቐትሉ ናይ ሽዑ ጸብጻባት ይጠቕሱ ንከሰል ዝግበር ቁጠባዊ ወፍሪ ምዘይግታ መጠን ትፋ በከልቲ ጋዛት ክሳብ 2050 ናብ ደረጃ 0 ንምውራድ ተወጢኑ ዘሎ መደብ ክሰምር ከም ዘይክእል ኣገራዊ ወኪል ፀዓት ኣጠንቂቖም እቲ ውጥን ክብጻሕ እንተኾይኑ ንኣከባቢ በኣሉታ ኣብ ዝጸሉ ፀዓት ዝግበር ወፍርታት ፈጺሙ ከቋርጽ ከም ዝግባዩ እቲ ሃገራዊ ትካል ብ18 ግንቦት ኣዘኻኺሩ ገለ ሃገራት ነቲ ውጥን ምስማር ተበግሶታት ክወስዳ ይረኣያ እኳ እንተለዋ ዝበዝሓ ግና ብዕቱብ ይስራሓሉ ከም ዘለዋ እዩ ዝግለጽ ብመሰረት ግምታት ሃገራዊ ወኪል ፀዓት ንከሰል ዝግበር ወፍሪ ምዘይቋርጽ ኣብ 2050 ልዕሊ 22 ቢልዮን ቶን ካርቦን ዳይኦክሳይድ ናብ ኣየር ክትፋ እዩ ከም ሳዕቤኑ ድማ መጠን ዋዒ ብልዕሊ 2 ዲግሪ ሴንቲግሬድ ክዛይድ ከም ዝኽእል እቲ ትካል ኣጠንቂቑሎም መጠን ትፋ በከልቲ ጋዛት ኣብቲ ተወጢኑሉ ዘሎ ግዜ ናብ ደረጃ 0 ክወርድ እንተኾይኑ ኣብ ከሰል ዓመታዊ ዝግበር ዘሎ ኣስታት 600 ቢልዮን ዶላር ወፍሪ ናብ ኣስታት 110 ቢልዮን ዶላር ክወርድ ከም ዝግባዮም ኪላታት ኣከባቢ ዝመኽሩ ኣብ ፓኪስታን ብዘጋጥመ ብብርቱዕ ንፋስ ዝተደፍአ ካምሲን ብውሕዱ 4 ሰባት ከም ዝሞቱ ተሓቢሩ እቲ ተኸሲቱ ዘሎ ታኩታኢ ዝተሰመየ ህቦብላ ዘሰዓቦ ብርቱዕ ካምሲን ንዋታዊ ዕንወት እውን ከም ዘውረደ ተገሊጹ ኣብ ፓኪስታን ዝሓለፈ ተኸታታሊ መዓልትታት ልዕሊ 44 ዲግሪ ሴንቲግሬድ ሙቐት ክምዝገብ ምጽንሑ ዝሕብሩ ጸብጻባት ሜትሮሎጂ ዝወቕዕ ዝናብ ግና ኣብ ምምሕያሽ ኩነታት ኣየርቲ ከባቢ ልዑል ተራ ከም ተጻውተዮም ዝሕብሩ ዘለዉ ህቦብላዊ ማዕበል ታኩታኢ ብ16 ግንቦት ኣብ ምዕራባዊ ህንዲ ኣብ ዝበጽሓሉ ብዘውረዱ ዕንወት ብውሕዱ 24 ሰባት ከም ዝሞቱን ልዕሊ 100 ካልኦት ዳሃዮም ከም ዝጠፍአን ይዝከር ኣብ ኢጣልያ ዝርከብ ንጡፍ እሳተ ጎመራዊ እምባ ኤቲና ሎሚ 19 ግንቦት ኣብ ሰዓታት ወጋሕታ ብምንታጉ ከቢድ ዒቅታት ትክን ዶሮናን ከም ዝተፈ ማዕከናት ዜና ኣቃሊሑ በቲ ተፈጥሮአዊ ሓደጋ ኣብ ህይወት ሰብን ንብረትን ዝወረደ ጉድኣት እኳ እንተዘየለ
በቲ ጽዑቕ ዶሮና መጠን ርኤት ብምጉዳሉን ናይ ምስትንፋስ ጸገማት ብምስዓቡን ኣብ ዕለታዊ ንጥፈታት ዝነበርቲ ዕንቅፋት ከም ዝፈጠረ ተሓቢሩ ኪላታት ትሕተ ቅርጺ ሎሬቶ ኪላታት ትሕተ ምድራዊ ምንቅስቓሳት ኢጣልያ እቲ እሳተ ጎመራዊ እምባ መሊሱ ክነቱ ከም ዝኽእል ብምማት ነበርቲ ኣብ ምንቅስቓሳቶም ጥንቃቐ ክገብሩ ናብቲ እምባ ዝግበር ናይ በጻሕቲ ጉዕዞ ድማ ከቋርጽ ሚዒዶም ኣለዉ 3330 ሜትሮ ብራኸ ዘለዋ ኣብ ኤውሮጳ ካብ ዝርከቡ ንጡፋት እሳተ ጎመራዊ እምባታት በቐዳምነት ዝጥቀስ እምባ ኤትና ኣብ ዓመት ብውሕዱ ሓደ ግዜ ከም ዝነቱ ግን ካብ ቀንዲ መስሕብ በጻሕቲ ኣህጉር ኤውሮጳ ምዃኑን ይሕበር ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ንምዛም ቀንዲ ኣርእስታት ዜና ክደግመልኩም መራሕቲ ሃገራት መንግስታትን ኣብ ህዝብን መንግስትን ኤርትራ ናይ ዋህና መልእኽቲ ሰዲዶም ሚኒስትሪ ሃብቲ ባሕሪ ኣስታት 1 ቢልዮን ኣቕፋ ዝወደት ትሕተ ቅርጺ ኣዋዲዱ ተምሃሮ ማሞስ ብምኽንያት በዓል ናጽነት ትምህርታውን ስነ-ጥበባውን ውድድራት ኣካይዶም ኣብ ዜናታት ወጻኢ ፕሬዚደንት ፑቲንን ፕሬዚደንት ባይደንን ርክብ ከካይዱ ከም ዝኽእሉ ተኣሚቱ ኣሜሪካ ንጸጥታ ኤስያ ፓሲፊክ ኣብ ሓደጋ ዘእቱ ንጥፈታት ተካይድ ከም ዘላ ቻይና ደጊማ ወቂሳ ኣብ ህንዲ ኣብ ውሽጢ ሓደ መዓልቲ ልዕሊ 4500 ሰባት ብለበዳ ኮሮና ቫይረስ ከም ዝሞቱ ተገሊጾም ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ ዘመስግን ምስ ተረፉ መረባት ቲቪ ሓድጎኩም ብወገነይ ግን ርሑስ ቅንያት ናጽነት እናተመንኹ ፍልየኩም ሰላም